ላዕለዋይ ልኡኽ ህግደፍ ኣብ ዋዕላ ዘተ ዴሳዊ ሰልፊ ቻይና ምስ ፖለቲካዊ ሰልፍታት ዓለም ተሳቲፉ። ምሉእ ትሕዝትኡ ብመልክዕ ዜናዊ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ብሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት ዝተመርሐ ላዕለዋይ ልኡኽ ህዝባዊ ግንባር ንዲሞክራስን ፍትሕን ካብ 30 ሕዳር ክሳብ 3 ታሕሳስ 2017 ኣብ ቤጂንግ ቻይና ኣብ ዝተኻየደ ዋዕላ ዘተ ዴሳዊ ሰልፊ ቻይና ምስ ፖለቲካዊ ሰልፍታት ዓለም ተሳቲፉ። ኣብዚ ሓላፍነት ፖለቲካዊ ሰልፍታት ኣብ ሓባራዊ ስራሕ ንምህናጽ ሓባራዊ መጻኢ ወዲ ሰብን ዝሓሸት ዓለምን ብዝብል ቴማ ብዴሳዊ ሰልፊ ቻይና ዝተወደበ ኣህጉራዊ ዋዕላ ካብ 120 ሃገራት ዝመጹን ን300 ፖለቲካዊ ሰልፍታት ዝወከሉን ልዕሊ 600 መራሕቲ ሰልፍታት ዓለምን ወከልትን ተሳቲፎም። ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ተመክሮን ፖሊሲን ኤርትራ ኣንጻር ብልሽውና ብዝብል ኣርእስቲ ንተጋባእቲ ኣብ ዘቕረቦ ሰፊሕ መግለጺ፣ ብልሽውና ንማሕውራት መንግስታትን ፖለቲካዊ ውድባትን ዘልምስ ኣዝዩ ሓደገኛ ሕማምን ንፖለቲካዊ ሰልፍታት ካብ ህዝቦም ካብ ዝንጽልዎም ቀንዲ ረቋሒታትን ምዃኑ ድሕሪ ምብራህ፣ ብልሽውና ብዙሕ መልክዓት ለቢሱ ብስላሕታ ከም ዘስፋሕፍሕ ኣገንዚቡ። ብልሽውና ንሃገራዊ መንፈስን ናይ ምስራሕ ዓቕምን መንግስታት ከም ዘዳኽም፣ ብብልሽውና ዝተጠቕዐ መንግስቲ ድማ ህዝባዊ እምነት ስለ ዘጥፍእ፣ እቶም ዝበለጹ ፖሊሲታቱ ከተግብሩ እውን ከም ዘጸግሞ ዝገለጸ ኣቶ ሓጎስ፣ ብልሽውና ጠንቂ ናይቶም ኣህጉራዊ መልክዓትን ብድሆታትን ዘለዎም ከም ዘይሕጋዊ ምትሕልላፍ ገንዘብን ዘይሕጋዊ ምስግጋር ደቂ ሰባትን ዝኣመሰሉ ንጥፈታትን ገበናትን ከም ዝኸውን ብሰፊሑ ኣብሪሁ። ቃልሲ ኣንጻር ብልሽውና ገና ከይሳዕረረ እንከሎ ንምክልኻሉ ካብ ዝካየድ ቃልስን ትኹረትን ከም ዝጅምርን ዝበለጸ ውጽኢት ከም ዝርከቦን ጠቒሱ ድማ፣ ህዝባዊ ግንባር ንዲሞክራስን ፍትሕን መንግስቲ ኤርትራን መብጽዓ ናይቶም ህይወቶም ከፊሎም ንህዝቢ ኤርትራ ናጽነት ዘምጽኡን ልኡላውነት ዘውሓሱን ጀጋኑ ንኸይጠልሙ፣ ንዝሓለፉ 26 ናይ ናጽነት ዓመታት ንብልሽውና ብኹሉ መልክዓቱን ኣብ ኩሉ ደረጃታቱን ክቃለስዎ ምጽንሖም ኣነጺሩ። መንግስቲ ኤርትራ ብዝኽተሎ ፖሊሲ ዜሮ ተጸዋርነት ንብልሽውና፣ ቅርጡው፣ ጽሩይን ብቑዕን ትካላትን ሰራሕተኛታትን ብምህናጽ፣ ኣድማዒ ጎስጓሳት ብምክያድ፣ ንጹር ሕግታት ንግድ ብምትእትታው፣ ጽኑዕ ማላዊ ተሓታትነት ዘለዎ ትካላት ብምህናጽ፣ ከምኡውን ንዕኡ ዝበቅዕ ፍሉይ ኣካላት ብምቋም፣ ብልሽውና ብኣግኡ ንምክልኻልን ምስ ተጋህደ ሕጋዊ ስጉምቲ ንምውሳድን ዘኽእል ሕጋዊ ባይታ ኣንጺፉ ይሰርሕ ምህላው ዝሓበረ ኣቶ ሓጎስ፣ ብልሽውና ብባህሊ ህዝቢ ኤርትራን ኣብ እዋን ሓርነታዊ ቃልስን ዝተኾስኮሰ ክብርታትን እውን ውጉዝን ዘይቅቡልን ብምዃኑ፣ ነዚ ባህልን ክብርታትን ንምዕቃብን ንምኽስኳስን ሰፊሕ ናይ ንቕሓት ዘመተታት ከም ዝካየድ ገሊጹ። ብዘይካዚ ኣቶ ሓጎስ ምስ ዝተፈላለዩ ሰበ ስልጣን ዴሳዊ ሰልፊ ቻይና ብምርኻብ፣ ኣብ ምምዕባል ክልተኣዊ ዝምድናታት ህዝባዊ ግንባር ንዲሞክራስን ፍትሕን ዴሳዊ ሰልፊ ቻይናን ቁጠባዊ ምትሕግጋዝ ኤርትራን ቻይናን ከምኡውን ዞባዊ ጉዳያትን ተመያይጡ። በዚ መሰረት ምስ ምኽትል ሚኒስተር ክፍሊ ኣህጉራዊ ዝምድናታት ቻይና ሹ ሊፒንግ ኣብ ዘካየዶ ርክብ፣ ህዝባዊ ግንባር ንዲሞክራስን ፍትሕን ዴሳዊ ሰልፊ ቻይናን ተመሳሳሊ ታሪኽን ክብርታትን ከም ዝውንኑ ብምጥቃስ፣ ነቲ ኣብ መንጎ ህዝባዊ ግንባር ንዲሞክራስን ፍትሕን ዴሳዊ ሰልፊ ቻይናን ክልቲኡ መንግስታትን ዘሎ ስትራቴጂያዊ ዝምድናታትን ኩሉ መዳያዊ ምትሕግጋዝን ካብ ግዜ ናብ ግዜ እናዓመቖን እናሓየለን ቻይና ምስ ኤርትራ ዘለዋ ዝምድና ከተሕይሎ ከም እትደሊ ብምሕባር፣ ቻይና ንዞባዊ ሰላምን ምርግጋእን ምስ ኤርትራ ሓቢራ ክትሰርሕ ቅርብቲ ምዃና ብምግላጽ፣ ኣብ መንጎ ዴሳዊ ሰልፊ ቻይናን ህዝባዊ ግንባር ንዲሞክራስን ፍትሕን ድልዱል ዝምድና ክህሉ ከም እትጽዕር ኣረዲኣ። ዋና ጸሓፊ ማእከላይ ሽማግለ ዴሳዊ ሰልፊ ቻይና ፕረዚደንት ሺ ጂንፒንግ ንተጋባእቲ ብዘስምዖ መኽፈቲ መደረ፣ ፖለቲካዊ ሰልፍታት ዓለም ንምህናጽ ሓባራዊ መጻኢ ወዲ ሰብን ዝሓሸት ዓለምን ውሁድ ጻዕሪ ከካይዱ ብምጽዋዕ፣ ሃገሩ ንኣህጉራዊ ሰላም፣ ርግኣትን ብልጽግናን እትጻወቶ ተራን እትገብሮ ኣበርክቶን ከም እተደንፍዖ ኣረጋጊጹ። ምዕባለን ዕቤትን ደቂ ኣንስትዮ ዝተወሃሃደ ጻዕሪ ዘድልዮ ሃገራዊ ዕማም ምዃኑ ፕሬዚደንት ሃማደኤ ገስጋስ ደቂ ኣንስትዮ ኣብ ዞባ ጋሽ ባርካ ንምግምጋም ኣብ ዝተኻየደ ዋዕላ ገሊጻ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሓያሎም በረቐ ከቕርቦ እዩ። ምዕሩይነት ደቂ ኣንስትዮ ኣብ ኩሉ ጽላታት ብምሕያል ዕቤተንን ምዕባለአንን ንምርግጋጽ ውህደት ኩለን ኣካላት መንግስትን ማሕበራትን ክዓቢ ከም ዝግባእ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ገሊጻ። ኣብ ከተማ ባረንቱ ኣብ ዝተቓንዐ ኣብ ምዕባለን ብድሆታትን ደቂ ኣንስትዮ ዘተኮረ ዓውደ ዘተ ኣብ ዘስምዓቶ መደረ ወይዘሮ ተኽኣ፣ ኣብ ዝሓለፈ 26 ዓመታት ቁጠባዊ፣ ባህላዊ፣ ማሕበራውን ፖለቲካውን ሱታፌን ተራን ደቂ ኣንስትዮ ንምዕዛዝ ሓያል ጻዕርታት ክካየድ ምጽንሑን ኣተባባዒ ውጽኢት ተመዝጊቡ ምህላውን ጠቒሳ፣ ብፍላይ ኣብ ርሑቕ ከባቢታት ገና ቃልሲ ዘድልዮም ንጥዕና ደቂ ኣንስትዮ ዝሃስዩን ንዕቤተን ዝዕንቅጹን ልምድታት ይቕጽሉ ስለ ዘለዉ፣ ዝምልከቶም ኣካላት ልዑል ኣቓልቦ ሂቦም ክሰርሕሉ ተማሕጺና። ሓላፊት ጨንፈር ሃማደኤ ኣብ ዞባ ጋሽ ባርካ ወይዘሮ ይሕደጋ ዮውሃንስ ድማ፣ ኣብቲ ዞባ ኣብ ዝሓለፈ ዓመታት ኣብ ምዕባሌን ዕቤትን ደቂ ኣንስትዮ ንዝተመዝገቡ ዓወታትን ዘጋጠሙ ቀንዲ ብድሆታትን ዝምልከት መብርሂ ኣቕሪባ። ክሽቦ፣ መርዓ ትሕቲ ዕድመን ትሑት ተሳትፎ ኣብ መኣዲ ትምህርትን ካብቶም ቀንዲ ብድሆታት ምዃኖም ዝጠቐሰት ወይዘሮ ይሕደጋ፣ ነዞም ሃሰይቲ ልምድታት ንምጥፋእ ምስ ዝተፈላለዩ መሻርኽቲ ዝካየዱ ጻዕርታትን ውጽኢቶምን ኣብ ዝሃበቶ ሓበሬታ፣ ዝጸንሐ ግጉይ ኣረኣእያ ብምቕያር፣ ንቕሓት ሕብረተሰብ ኣብ ምብራኽ ኣተባባዒ ውጽኢት ክምዝገብ ከም እተኻእለ፣ እንተኾነ ግን ኣብ ባይታ ገና ሓያል ጻዕሪ ከም ዝሓትት ኣገንዚባ። ወይዘሮ ይሕደጋ ስዒባ፣ ደቂ ኣንስትዮ ማሕበረ ቁጠባዊ መነባብሮአን ተመሓይሹ፣ ህይወተንን ህይወት ስድራ ቤተንን ብእወታ ንምልዋጥ እውን ናይ ልቓሕን ዕዳጋን መደባት ብምትግባር፣ ከምኡ እውን ሞያዊ ስልጠናታት ብምውዳብን መትከሊ እግሪ ሓገዛት ብምብርካትን ጻዕርታት ይካየድ ከም ዘሎ ኣብሪሃ። እቲ ዓውደ ዘተ ኣብ ዝሓለፈ ናይ ናጽነት ዓመታት ኣብ ዞባ ጋሽ ባርካ ደቂ ኣንስትዮ ኣብ መዳያት ጥዕና፣ ትምህርቲ፣ ሕርሻ፣ ሽቕለት ዕዮን ንግድን ውህለላን ልቓሕን ዝነበረን ተሳትፎ ዘርኣየኦ ገስጋስን ዝምልከት መጽናዕታዊ ጸብጻባት ቀሪቦምን ዘተ ተኻይድሎምን። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዘስምዖ መዛዘሚ ቃል፣ ኣብቲ ዞባ ምዕባለ ደቂ ኣንስትዮ ንምርግጋጽ ክካየድ ዝጸንሐ ምትሕብባርን ውህደትን ብዝለዓለ ክቕጽል ምዃኑ ብስም ምምሕዳር ዞባ ጋሽ ባርካ ኣረጋጊጹ። ኩነታት ሓደጋ ምጽናት ኣንጸላልይዎም ዘሎ እንስሳታት ዘገዳምን ኣግራብን ብሓፈሻ፣ ሓራምዝ ድማ ብፍላይ ዘተኮረ ኣስተምህሮ ኣብ ከተማ ባረንቱ ተዋሂቡ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ያሲን ሳልሕ። ዘይሕጋዊ ሃድን ሓራምዝ ብምግታእ ኣብ ልዕሊኦም ዘንጸላሉ ዘሎ ሓደጋ ምጽናት ንምቕንጣጥ ኣብ ምክትታልን ምምሕልላፍን እዋናውን ጽጹይን ሓበሬታ ዕለታዊ ኩነታቶም ዘተኮሮ ኣስተምህሮ ብ29ን 30ን ሕዳር ኣብ ከተማ ባረንቱ ተዋሂቡ። ዕላማ ናይቲ ኣብ ክሊ ሓራምዝ ዞባ ጋሽ ባርካ ንዝነጥፉ ኣባላት ሚኒስትሪ ሕርሻን ሓለፍቲ ቁጠባዊ ልምዓትን ዝተዋህበ ኣስተምህሮ መረዳእታ ናይቶም ኣባላት ብምዕባይ ብፍላይ ኣብ ምትሕልላፍ እዋናዊ ሓበሬታ ኩነታት ሓራምዝ ክኽተልዎ ዝግብኦም መምርሒታት ብምስናቕ ኣብ መጽናዕቲ ኩነታት ሓራምዝ ኣበርክቶ ንኽገብሩ ምዃኑ ኣብ ሚኒስትሪ ሕርሻ ዳይሬክተር ባህርያዊ ሃብቲ ኣቶ 1995 ኣባል ናይቲ 182 ሃገራት ዝሓቁፍ ኣብ ምቁጽጻር ዘይሕጋዊ ንግዲ ሓደጋ ምጽናት ዘንጸላልዎም ዘለዉ እንስሳታት ዘገዳምን ኣግራብ መሮርን ዝነጥፉ ዓለም ለኻዊ ኣህጉራዊ ውዕል ከም ዝኾነት ዝጠቐሰ ኣቶ ያዕቆብ፣ ካብ 2001 ብዛዕባቶም ኣብ ንኡስ ዞባታት ላዕላይ ጋሽ፣ ሃይኮታን ጎኘን ዝርከቡ ሓራምዝ ናብ ኣህጉራዊ ማሕበር ምቁጽጻር ዘይሕጋዊ ሃድን ሓራምዝ ኣብ ኣፍሪቃ ሓበሬታ ክተመሓላልፍ ምጽናሓ ብምሕባር፣ እቲ ብዓይነቱ ፈላሚ ዝኾነ ኣስተምህሮ ንዝነበሩ ድኽመታት ምትሕልላፍ ሓበሬታ ብምውጋድ ንዝበለጸ ስራሕ ባይታ ዘንጽፍ ከም ዝኾነ ኣረዲኡ። ካብ ማሕበር ምቁጽጻር ዘይሕጋዊ ሃድን ሓራምዝ ሚስተር ታቤራ ቺሞቲ ብወገኑ፣ እቲ ኣስተምህሮ ቀንዲ ጠንቂ ምንቁልቋል ቁጽሪ ሓራምዝ ኣብ ኣፍሪቃ ብደቂቕ ንምጽናዕ ብኣባል ሃገራት ንዝካየድ ዘሎ መጽናዕቲ ዘደንፍዕ ምዃኑ ብምሕባር፣ ሞት ሓራምዝ ኣብ ዘጋጥመሉ እዋን ሰልጠንቲ ዝተማልአን እዋናውን ሓበሬታ ብጽፉፍ ኣገባብ ክስንዱን ናብ ዝምልከቶ ኣካል ከመሓላልፉን ኣዘኻኺሩ። ተሳተፍቲ ብወገኖም፣ መጠን ቅትለት ሓራምዝ ንምግታእ ኣብ ክሊ ሓራምዝ ምስ ዝነብሩ ሕብረተሰባትን ኣብ ምቁጽጻር እንስሳታት ዘገዳምን ኣግራብን ምስ ዝነጥፉ ኣባላትን ዘሎ ዝምድና ምሕያል፣ ግርጭታት ሓራምዝን ነበርትን ዘወግዱ ተበግሶታት ምውሳድ፣ ከምኡውን ንተቖጻጸርቲ ምትብባዕ ካብቶም ብኣቓልቦ ክስርሓሎም ዝግባእ ምዃኖም ብምግላጽ፣ ኣብዚ መዳይ እዚ ሞያዊ ኣበርክቶ ከም ዝገብሩ ኣረጋጊጾም። ነበርቲ ከተማ ድባርዋ ኮርፖሬሽን ጥሪትን ዘራእትን ኤርትራ ኣብ ከባቢኦም ኣብ ዝዘርኦ ኣስታት 500 ሄክታር ስገምን ስርናይን ናይ ዓጺድ ወፈራ የካይዱ ኣለዉ። ነቲ ፕሮጀክት ዝከታተል ዘሎ ክኢላ ልምዓት ዘራእቲ ናይቲ ኮርፖሬሽን መንእሰይ መድሃኔ ገብረ መስቀል ኣብ ዝሃቦ ሓበሬታ፣ ኣብቲ ከባቢ ጎኒ ጎኒ እቲ ምህርቲ ጸባን ውጽኢቱን ንምዕባይ ዝተበገሰ መደብ 460 ሄክታር ስገምን ስርናይን 40 ሄክታር ድማ ኣልፋ ኣልፋ ከም ዝተዘርአ ጠቒሱ፣ ድሮ እቲ ናይ ዓጺድ ዕማም 85 ሚእታዊት ከም ዝተዛዘመ ገሊጹ። ሓላፊ ምክትታል ልምዓት ዓድታት ንኡስ ዞባ ድባርዋ ኣቶ ግርማይ ተኽላይ ብጊድኡ፣ እቲ ኮርፖሬሽን ምስ ህዝቢ ጽቡቕ ናይ ስራሕ ርክብ ብምፍጣር ኣድማዒ ስራሕ ይዓምም ከም ዘሎ ብምጥቃስ፣ መዓልታዊ ልዕሊ 650 ነበርቲ ኣብቲ ናይ ምዕጻድ ወፈራ ይሳተፉ ከም ዘለዉ ሓቢሩ። ወለንታዊ ልግሲ ደም ንምስሳን ብዝተኻየደ ጎስጓሳት ተምሃሮን መምህራንን ንኡስ ዞባ ከረንን ሓጋዝን 250 ዩኒት ደም ከም ዝለገሱ ተሓቢሩ። ዋና ጸሓፊ ሃገራዊ ማሕበር ለገስቲ ደም ጨንፈር ዞባ ዓንሰባ መምህር ቺነ ወርቀ ንኤሪና ኣብ ዝሃቦ ሓበሬታ፣ ቁርብነት ተምሃሮ ኣብ ልግሲ ደም ካብ ግዜ ናብ ግዜ እናወሰኸ ምምጽኡ ብምብራህ፣ ኣብ ኩለን ደም ዝተለገሰለን ኣብያተ ትምህርቲ ዝነኣድ ምትሕብባር ከም ዝነበረ ገሊጹ። መምህር ቺነ ኣብ መወዳእታ፣ ምዕባይ ኣፍልጦ ኣብ ልግሲ ደም ናይ ውሑዳት ዕማም ከም ዘይኮነ ብምጥቃስ፣ ብሰንኪ ስእነት ደም እትሓልፍ ህይወት ንኸይትህሉ ኩሉ ዝምልከቶ ኣእጃሙ ከልዕል ጸዊዑ። ሰምበል እትሳተፎ ዘላ ዙር ጋንጉ ዙበይ ቻይና ሎሚ ሶኒ እውን ቀጺሉ ነይሩ። ዝተረኽበ ውጽኢት እዚ ይመስል። እዚ ንሰለስተ መድረኻት ጥራይ ዘጠቓለለ ናይ ሎሚ ዓመት ዙር ጋንጉ ዙበይ ሎሚ ተቐዳደምቲ ነቲ ናይ 2.2 ሓይሊ ፈረስ መዐቀኒ ዘለዎ ውድድር ካብ ጅሪ ማውንትን ተበጊሱ ኣብ ጓንጉዙ ዝተዛዘመ ናይ 90 ኪሎ ሜትር ውድድር እዩ ናይ መዛዘሚ መድረኽ ክኸውን ብኣዳለውቲ ናይቲ መደብ ተሰሪዑ። ካብ ፈልማ ናይቲ ውድድር ተቓደምቲ ኣብ ሰዓት 44.19 ኪሎ ሜትር እናተሓንበቡ ኣብ ዛዘሞ ህሞት ላቲቪያዊ ዴኒስ ካኒፔኽ ኣባል ክለብ ሪቲሙ ባንክ ሪጋ ዝኾነ ብ2 ሰዓትን 02 ደቂቕን 12 ካልኢትን ንውድድሩ ቀዳማይ ኮይኑ ክዛዝሞ እንከሎ፣ ኣብዚ ውድድር ጸብለል ኢላ ዝወጸት ክለብ ሰምበል ካብ ኤርትራ ኣብዚ ናይ ሎሚ ዛዛም መድረኽ ተቐዳደምታ ሮቤል ተወልደ፣ ኣማኑኤል ጸጋይ፣ ሳይሞን ሙሴ፣ ዳዊት የማንን መበል 37፣ 42፣ 56፣ 58 ብምሓዝ ግዜ ከይከሰሩ ምስ ቀዳመይቲ ጉጅለ ኮይኖም ውድድሮም ክፍጽሙ እንከለዉ፣ ዳንኤል ጊላይ ድማ ምስታ 14 ተቐዳደምቲ ዝተፈላለዩ ክለባት ሓዚላ ዝነበረት ዳሕረወይቲ ጉጅለ ብምዃን 12 ካልኢት ጥራይ ተበሊጹ መበል 78 ተርታ ሒዙ። ብሓፈሻ ክረአ እንከሎ ኣብዚ ውድድር እንግሊዛዊ ተቐዳዳማይ ክለብ ባይክ ቻነል ካንዮን ማክስ ስቴድማን ብ6 ሰዓትን 33 ደቂቕን 29 ካልኢትን ግዜ ናይ ግዜ ብጫ ማልያ ክዕወተላ እንከሎ፣ ኤርትራዊ ተቐዳማይ ክለብ ሰምበል ዳዊት የማነ ብ19 ካልኢት ተበሊጹ ኣብዛ ማልያ ናይ ሳልሳይ ተርታ ሒዙ። ኣማኑኤል ጸጋይ ብ45 ካልኢት ሓምሻይ፣ ሳይሞን ሙሴ ብ1 ደቂቕን 25 ካልኢትን ታሽዓይ፣ ዳንኤል ጊላይ፣ ሮቤል ተወልደን ድማ ናይ 15፣ 17 ደረጃ ሒዞምሉ። ኣብ ናይ ነጥቢ ቀጠልያ ማልያ 32 ነጥቢ ዘዋህለለ እንግሊዝ ዳዊት የማነ ድማ ብውህሉል 12 ነጥቢ ኣብ ራብዓይ ተርታ ተቐሚጡ። ኣብዛ ማልያ 4 ነጥቢ ዝኣከበ ኣማኑኤል ጸጋይ ድማ 15 ደረጃ ሒዙላ። ንናይ ኣንበሳ ዓቐበት ወሃብ ነጠብጥባዊት ማልያ ትማሊ ኣብ ዝተኻየደ ናይ ካልኣይ ዙርያ ውድድር ጸብለል ዝበለት ክለብ ሰምበል ብመንገዲ እቲ 24 ነጥቢ ዘዋህለለ ዳዊት የማነ ቢላ ነታ ማልያ ከሲባታ ኣላ። ኣማኑኤል ጸጋይ ድማ ኣብዛ ማልያ 6 ነጥቢ ብምእካብ ናይ ሻዱሻይ ተርታ ክረኽበላ ክኢሉ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ዕድም። ፕሬዝደንት የመን ነበር ዓሊ ዓብደላ ሳልሕ ሎሚ 4 ታሕሳስ ከም ተቐትለ ንማዕከን ዜና ሑትየን ብምጥቃስ መደበራት ዜና ኣቃሊሐን። ዓሊ ዓብደላ ሳልሕ ኣብ ደቡባዊ ሸነኽ ከተማ ሰንዓ ብመኪንኡ እናተጓዕዘ እንከሎ ካብ ዕጡቓት ሑትየን ብዝተተኮሰሉ ጥይት ከም ዝተቐትለ እዩ ዝግለጽ ዘሎ። ፕሬዝደንት ነበር ዓሊ ዓብደላ ሳልሕ ኣብ የመን ዘሎን ሳልሳይ ዓመቱ ዘቑጸረን ከቢድ ቅልውላው ንምህዳእ ምስቲ ብስዑድያ ዝምራሕ ልፍንቲ ሃገራት ዓረብ ዘተ ንምግባር ቅሩብ ምዃኑ ብክልቲኣ ሃገራት ዞባን ካልኦት ሃገራትን ነቲ ዓሊ ዓብደላ ሳልሕ ዝወሰዶ ስጉምቲ ከም ጩራ ሰላም ንቅልውላው የመን ብምርኣይ ደገፈን ምግላጸን ይፍለጥ። እዚ ከምዚ ኢሉ እንከሎ፣ ቅትለት ዓሊ ዓብደላ ሳልሕ ንጸጥታ የመን ከጋድዶን ንጸጥታ እቲ ዞባ ብኣሉታ ክጸልዎን ከም ዝኽእል ተንተንቲ ይእምቱ። ኣብ ከተማ ሰንዓን ከባቢኣን ብዝካየድ ዘሎ ግጭት ኣብዚ ሳልስቲ ጥራይ ኣስታት 130 ሰባት ከም ዝተቐትሉ ይግለጽ። ንጉዳይ ምውጻእ ብሪጣንያ ካብ ኤውሮጳዊ ሕብረት ኣመልኪቶም ኣብ ቤልጂማዊት ከተማ ብራስለስ ተጋቢኦም ዘለዉ ተዛተይቲ ብሪጣንያን እቲ ሕብረትን ፍልልያቶም ከጽብቡ ከም ዘይከኣሉ ይግለጽ ኣሎ። ኤውሮጳዊ ሕብረት ምስ ብሪጣንያ ንግዳዊ ስምምዕ ክገብር እንተኾይኑ፣ ፈለማ ንጉዳይ ዶብ ኣየርላንድ ብዝምልከት ዝተላዕለ ጉዳይ መዕልቦ ክረክብ ጸዊዑ ኣሎ። ተዛተይቲ ብሪጣንያ ግና ቅድሚ ዝኾነ ጉዳይ ንግዳዊ ስምምዕ ክኽተም ይጠልቡ ስለ ዘለዉ፣ ክልቲኦም ወገናት ኣብ ሓደ ነጥቢ ክበጽሑ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይእምቱ። ብሪጣንያ ካብቲ ሕብረት ቅድሚ ምውጻኣ ንግዳዊ ስምምዕ እንተዘይከቲማ፣ ንግዳዊ ተነጽሎ ከየጋጥማ እዮም ክኢላታት ቁጠባ ስግኣቶም ዝገልጹ። ክልቲኦም ወገናት ኣቐዲሞም ዘካየድዎ ተደጋጋሚ ርክባት ኣብቲ ጉዳይ ክሰማምዑ ከም ዘይከኣሉ ይፍለጥ። ብሪጣንያ ኣብ ወርሒ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ መደብ ከም ዘሎ ጸብጻባት ይጠቕሱ። ኢራን ናብ ህንዳዊ ውቅያኖስ ዝቐረበ ምዃኑ ዝተገልጸ ሓድሽ ወደብ ብ1 ቢልዮን ዶላር ሃኒጻ። እዚ ኣብ ደቡባዊ ምብራቕ እታ ሃገር ዝተሃንጸን ብ3 ታሕሳስ ብወግዒ ዝተመረቐን ወደብ ምስ ሃገራት ማእከላይ ኤስያ ብሓፈሻ ኣፍጋኒስታን ድማ ብፍላይ ንዘለዋ ንግዳዊ ምትእስሳር ከዕቢ ትጽቢት ይግበር። እዚ ከምዚ ኢሉ እንከሎ ኣብ ህንጸት ፕሮጀክት 235 ሚልዮን ዶላር ሓገዝ ዝገበረት ህንዲ እውን ተረባሒት ክትከውን ምዃና ተገሊጹ። እዚ ሓድሽ ወደብ ብሰንኪ እገዳ ኣሜሪካ ብኣሉታ ተጸልዩ ንዝጸንሐ ቁጠባ ኢራን ኣብ ምብርባር እወታዊ ተራ ክጻወት ከም ዝኽእል ተኣሚቱ ኣሎ። ኣሜሪካን ደቡብ ኮርያን ኣቐዲመን ካብ ዘካየድኦ ተመሳሳሊ ወተሃደራዊ ልምምዳት ዝዓበየ ምዃኑ ዝተገልጸ ሓባራዊ ልምምድ ሓይሊ ኣየር የካይዳ ከም ዘለዋ ተገሊጹ። ኣብዚ ካብ 4 ታሕሳስ ንሓሙሽተ መዓልታት ዝቕጽል ወተሃደራዊ ልምምድ ኣስታት 12,000 ወተሃደራት ኣሜሪካ ዝርከብዎ ገዚፍ ሰራዊትን ልዕሊ 230 ነፈርቲ ኲናት ክልቲአን ሃገራትን ይሳተፉ ኣለዉ። ሰብ መዚ ኣሜሪካ ኣብ ዝሃብዎ መግለጺ፣ እቲ ሓባራዊ ልምምድ ጸጥታን ውሕስነትን ሓውሲ ደሴት ኮርያ ንምውሓስ ዝዓለመ ምዃኑ ሓቢሮም። እዚ ወተሃደራዊ ልምምድ ሓደ ሰሙን ድሕሪ እቲ ሰሜን ኮርያ ዘካየደቶን ንዝኾነ ከባቢ ኣሜሪካ ክወቅዕ ከም ዝኽእል ዝገለጸቶን ፈተነ ስግረ ኣህጉራዊ ባሊስቲክ ሚሳይል እዩ ዝስዕብ ዘሎ። ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ፣ ኣሜሪካን መሻርኽታን ኣብ ሓውሲ ደሴት ኮርያ ሓደገኛ ጸወታ ኒክሌሳዊ ኣጽዋር የካይዳ ከም ዘለዋ ብምኽሳስ፣ ሃገሩ ነቲ ወተሃደራዊ ልምምድ ዕሽሽ ኢላ ከም ዘይትሰግሮ ኣጠንቂቑ። ሓውሲ ደሴት ኮርያ፣ ሰሜን ኮርያ ብእተካይዶ ዘላ ተደጋጋሚ ፈተነ ኒክሌሳዊ ኣጽዋር፣ ከምኡውን ኣሜሪካን ኣብቲ ዞባ ዝርከባ መሻርኽቲ ሃገራትን ብዝገብርኦ ዘለዋ ወተሃደራውን ፖለቲካውን መናውራታት ተናዊጹ ከም ዘሎ ይፍለጥ። ብ3 ታሕሳስ ኣብ ሰዓታት ዕራርቦ ወርሒ ኣብ ገለ ከባቢታት ዓለም ዝያዳ ገዚፋን ደሚቓን ተራእያ። እቲ ክስተት ወርሒ ዝያዳ ካልእ ግዜ ናብ መሬት ምስ ትቐርብ ከም ዘጋጥም ዝገልጹ ክኢላታት፣ ካብ ንቡር ርሕቐታ ብ7 ሚእታዊት ከም ዝቐረበትን 15 ሚእታዊት ድምቀት ከም ዝወሰኸትን ሓቢሮም። እዚ ሳሕቲ ዘጋጥም ክስተት ኣብ ክሊ ኣየር ቻይና ከም ዝተራእየ ተፈሊጡ። ወርሒ ዝሓለፈ ዓመት ድሕሪ ኣስታት 70 ዓመታት ንፈለማ ግዜ ናብ መሬት ዝቐረበ ርሕቐታ ከም ዝተራእየ ዘመልከቱ ጸብጻባት፣ እቲ ተርእዮ ቅድሚ 2034 ዝድገም ከም ዘይኮነ